ሰላም ዝኸበርኩም ሰማዕትና። ኣባላት መበል 35 ዙርያ ሃገራዊ ኣገልግሎት ዝሓለፈ ቀዳም 15 ሓምለ ብኽብ ዝበለ ድምቀት ከም እተመረቑ ይዝከር። ብወገንና ኣብቲ ወግዓዊ ስነ ስርዓት መመረቕታ ተረኺብና ምስ ገለ ኣባላት ተመረቕቲ መበል 35 ዙርያ ሃገራዊ ኣገልግሎት ናይ ዘካየድናዮ ቀዳማይ ክፋል ቃለ መጠይቕ ምቕራብና ይዝከር። ንሕጂ ካልኣይ ክፋል ከነስዕብ ኢና። ምክትታልኩም ብኣኽብሮት ንዕድም። ሙሉእ ስመይ ሴም ምሕረተኣብ እበሃል። ዝመጽኣሉ ዞባ ማእከል ኣስመራ ኮይኑ ከባቢ ዕዳጋ ዓርቢ ማለት እዩ። ኣሃዱ 5231 ሱፐር ኪንግ እበሃል። ዓመት ተጀሚሩ እናበልናዮ ተወዲኡ ኮይኑ ኣይተረድኣናን። ከምቲ ኩሉ ሰብ ዝብሎ ሳዋ እቲ ናታ ፍቕሪ፣ እቲ ናታ ኣብኡ ዘሎ ትምህርቲ፣ ኩሉ ነገራት ምረጋ። ሕጂ ድማ ናለ ዓመት ብሰላም ብስኒት ብፍቕሪ ተወዲኡ ኣሎ ማለት እዩ። እስኪ እቲ ተመክሮ ቀሲመዮ ትብሎ እንታይ ኣሎ? እወ፣ ሳዋ ከም ኩሉ ህዝቢ ኤርትራ ብኣ ዝሓለፈ ብዙሕ ተመክሮታት ተቕስመካ ማለት እዩ። ገለ ካብኢታት ሳዋ ካብ ሓንቲ ኤርትራ ካብ ኩለን ሽዱሽተ ዞባታት ካብ ትሽዓቲኤን ብሄራት ዝመጽእ ሰብ ናብ ሓደ ቅኒት ከመይ ጌርካ ኣብ ሓደ ሰሚሩ ከመይ ገይሩ ብሓደ መንፈስ ክጓዓዝ እያ ትገብረካ ማለት እዩ። ሕጂ እዚ ድማ ምስዚ ኩሉ ሰብ ብዙሕ ተመክሮታት ኢኻ ተጥሪ ማለት እዩ። ገለ ካብቲ ትረኽቦ ተመክሮ ኸኣ፣ ንኣብነት ሞያ ክኸውን ይኽእል፣ ናይ ስራሕ ዕድላት ካብቶም ብጾትካ ክኸውን ይኽእል፣ ቋንቋታት ንባዕሉ ብዓቢኡ ኸኣ እቲ ፍቕሪ፣ እቲ ሓልዮት ምስ ኩሎም እቶም ደቂ ሃገርካ ወይ እቶም ደቂ መስርዕካ፣ ደቂ ጋንታኻ፣ ደቂ ሓይልኻ፣ ብዓቢኡ ኸኣ እቶም ደቂ ዙርካ ዘሎ፣ እዚ ብዙሕ ተመክሮታት ክትቀስም ትኽእል ማለት እዩ። ኣብዚኣ ትመጽእ ከለኻ ፍሉጥ እዩ። ካብ ኩላ ሃገር ተኣኪብካ ኢኻ ትመጽእ ዘለኻ። ስለዚ እቲ ጸር ድማ ወይ እቲ ሓላፍነት ድማ ናይ ኩላ ናይ ህዝቢ ኤርትራን መንግስቲ ኤርትራን ምዃኑ ትፈልጥ ኣለካ ማለት እዩ። ስለዚ ሓላፍነትካ ተሸኪምካ ነቲ ዝመጽእ ከመይ ጌርካ ኩልኻ ሰሚርካ ከመይ ዝበለት ብልጽግትን ምዕብልትን ኤርትራ ከም ትሰርሓ ትፈልጥ ኣለካ ወይ እቲ ሓላፍነት ናባኻ ምዃኑስ ክትፈልጥ ኣለካ ማለት እዩ። ንኹሎም ኣባላትና ይኹን ኩሎም ተምሃሮ መጀመርታ ዮሃና እንቋዕ ናብዚ ኣብቅዓና ክብሎም እደሊ። ቀጺለ ንመምሃራነይ ኣዛዚ ቦጠይ ማለት እዩ መምህር እድሪስ፣ ካብኡ ቀጺለ ኣባላተይ መራሒ ሓይለይ መምህር ፊሊሞን፣ የቐንየልና፣ እንቋዕ ሓጎሰና፣ እንቋዕ ነዚ ርኤና ክብሎም እደሊ ማለት እዩ። ነዞም ዝቕጽሉ ዙርያ ካብዚ ናትካ ተመክሮ ነቒልካ እንታይ ክትብሎም ትደሊ? ሕጂ ነዞም ዝመጹ ኣሕዋትና 36 ዙርያ ድማ ኣጆኹም፣ እንታይ እሞ ሳዋ ኖርማል እያ፣ ኣብኡ ዘሎ ትምህርቲ ኣብኡ ዘሎ ፍልጠት ይዓቢ። ስለዚ ድማ ብምሉእ መንፈሶም ብሓጎስ ክመጹ ከም ዘለዎም ክሕብሮም እደሊ። ኣብ ሳዋ ተሳሒሉ ክሳድ ጸላእቱ ዝበትኽ ተግባር ለበዋ ጸገማት ዝመልኽ ሳላ መልሚላ ዘስነቐት ለበዋ ክምህ ከይበለ ኣጽኒዑ ሓለዋ ውላድ ሳዋ፣ ውላድ ሳዋ፣ ውላድ ሳዋ፣ ሳዋየ ሳዋ። ኣብ ኪዳ ሰሊማ ወዲ እስማኤል፣ ኣሃዱ 532131፣ ኣብ ኖሞራ ባረንቱ ግኖወ። ባረንቱ ግኖወ፣ ሳወነሲ መይዳን ነቢነከ። ሓሺ ሳወ ዳድቡብ ኪሳሳና፣ ኣድባና፣ ቆማና፣ ዳድቡብ ንትከን፣ ንትከም ዳድቡብ ያን ንትከና። ሳዋላ ክና ነትከም ዳታ ይሽኖ ኩማ። ከወደ ተነ ኩማና፣ ሳምቤት ኩማና። ሙግዳት ምስናና ወይነቡ፣ ሳዋላ ኣንዳ ፋሻ፣ ኣንዳ ሜክ ሳዋሲ፣ ናትከም ዳድቡብ ነተከ፣ ዳድቡብ ያ ኮስካለ፣ ስኮላ ኣንድ ፋሻ እና ፈርስት ሴሚስተር ኣንድ ፋሻ መሳንኪ ስኮላ ኣንድ ፋሻ፣ ኣባ ስኮላ ኣንድ ኖክ ፋረ ዳታ፣ ኦጆ ኣንድ ዳታ፣ ዳድቡብ ፋሽ መሳንከ፣ ኢንሻላ ንትመኮከ፣ ኢታኖ ሊና፣ ኣናና የተነ ሻን የተነ ኩሌና። ስመይ ናሆም ገብረመስቀል ተስፋ ይበሃል። ኣሃዱ 5331 ኣብዚ 35 ዙርያ ካብ ኣስመራ ንኡስ ዞባ ማይ ተመነ። ሳዋ ትጽቢት ንላዕሊ እያ ጸኒሓትኒ። ብዙሕ ነገር ኢኻ ትመሃር፣ ማሕበራዊ ህይወት፣ ኩሉ ዓይነት ህይወትካ ክልውጥ ዝኽእል ፍልጠት ትቐስመላ ቦታ እያ። ትኸስብ እምበር ኣይትኸስርን ኢኻ። ኣብ ኣካዳሚያዊ ትምህርቲ ኣብዚ ኣብ ሳዋ ንመጽናዕቲ ድኸውን ዋላ ንዕረፍቲ ድኸውን እኹል ግዜ ኣለካ። ግዜኻ ብግቡእ ተተጠቒምካሉ ኣብ ዓወት ትበጽሓሉ ዘይትኽእል ምኽንያት የለን። ኣብዚ ሃገራዊ መልቀቂ ፈተና ንምድላው ዋላ ን12 ክፍሊ ትምህርቲ ንምዝዛም ኣዝዮም ብቑዓት መምሃራን ረኺብና ኢና። ተወሳኺ ትምህርቲ ናይ ቱቶርያል ግዜኦም ከይበቐቑ ዝምህሩ መምሃራን ረኺብና ኢና። ንሕና እውን ከምቲ ዕድል ዝረኸብናዮ ናይ ቱቶርያል ዕድል ናይ ገለ ካብ ዜሮ ዋላ ተበጊስካ ክትዕወት ከም ትኽእል ኣብዚ ብጣዕሚ ኣስቲዕኻ ትተኣማመን ኢኻ ማለት እዩ። ናይ ሲቪላዊ ህይወት መቸም ናይ ግዜ ምሕደራኻ ድዩ ዋላ ገለ ድዩ ኩሉ ዜሮ እዩ ነይሩ። ኣብዚ ግን ብጣዕሚ ንዓይሲ ዓቢ ለውጢ እያ ገይራትለይ። ኩሉ ብዲስፕሊን ይኹን ብናይ ግዜ ምሕደራ ማሕበራዊ ህይወት ብዝያዳ ምስ ኩሉ ብሄራት ተኣኪብካ ክትነብር ንሓደ ተራ ሰብ ከቢድ እዩ። ኣብዚ መጺኻ ግን ብጣዕሚ ፍቕሪ ኢኻ ትኸስብ። ናይ ሰማይ ምድሪ ፍልልይ ዘሎ። ማትሪኩሌሽን ከመይ ረኺብካዮ? እንታይ ትጽቢት ካብ ውጽኢት? ማትሪክ ከም ዓቕመይ ኮይኑ ጸኒሑ ዲግሪ ከምጽእ ዝብል ሓሳብ ኣለኒ። ኣነ ኣስዓድ ፈረጅ ይሳር፣ ዞባ ማእከል ልድ ኣስመሪ ልድ ንዳርግን፣ ኣሃዱኻ አንኩረን ዲርሴኾ ለረን ዲርሴ ሌን ሰወረን ዲርሴኾ። ሳዋን ተሩንሲ ከአንደሎ ርገው ዲታ ሰልፍጥን ዕላማ ኮኽ ደለው ድተሻኽሮ ኒድ ከጃት ንዓ ዕላማ ኮኽ ደለው ተኣክረን ዚዛ ማዕና ተሳዋን ተርቱንሲ ላይ ዕላማ ግን ተሻኽረን ተርዳር ዳኸ እንከ ሃገራዊ ግቡእ እሲ እሲቶ ፈጸምቶ ማዕና ተዶምቶ እሊንጋድኸ ኣካዳሚ ኮ ስትወልብስ ኮምፕሊት ስረዕ ሃየር ዶክቶ ማዕና ኔ ዋንቱን ሲግዲተ ናን ዕላማታት ኮ ስና ደክሰ ኣመዛዘን ዱን ሲግ ፈርደም ናን ሰልፍ ሳዋን ትሬዲ ዲተ ኣካዳሚካዊ ትምህርቲ ሲግን ትተሬራ ኣካዳሚ ናን ተሪኑን ሲግዲተ ሰልፍ ክሰረ ጉሮ ማዕናተ ነገይ ዝረብ ጽሬት ክኽስሮ መድረሰት ፈርደ መድረሰት ልግርገፍ እርግር እንትሮ ፊኽረ ምዳትረ ደንብ ኩርኒ ረተር ኣዲሽናል ቱቶርያል ደረስሮ ናን ናይንዝ ቴንዝ ኢለቨንዝ ደረሰ ርግረ ውያ ፋምስጎ ግልከ ርግረ ተብድረ ሻኽቶሎ ነንካ ያኽጊ ወርክሽት ደው ሻኹ ከስእለት ደው መድረሰት ልፈርደ ዲታ ላብሬሪ ከለእ ኮት ሻኽ ንኹን ኒካ ያኽጊ ድኮ ነፍ መድረሰት ልድኮ እንክ ክፍለ ሰራዊት ላብሬሪያን ጠለበ ሻኽ ንኹን ክታብ ሃንደ ኣውት ኣማርጥ ኒጃብ ደው ኣይ ኣመሪል ማትሪኩሌሽን ኤግዛም ሞዴል ኤግዛም ናልት ከደምቶ ክርገረስ ረብ ኩርኒ ረትኽር መጽናዕቲ ግዜ ሻኹ ሰዓት ስኸተት ልድ ሰዓት ሽካ ኣኽራሽ ኒና ግዴተ ግን እንቲ ዛቱ ዕላማ ሻክረ ግን ደረስተ ዲታይ ኣን ኣዳም ሓፈዛ ኹድ ዕድል እውተ ጸጥተ ግን። ሕራይ፣ ምሉእ ስመይ ሮዳኒ መብራህቱ ተኽለ ይበሃል። ካብ ኣሃዱ 5222 ካብ ኣስመራ፣ ካብ ማእከል ከተማ፣ ካብ ኣስመራ ማለት እዩ፣ ካብ ገጀረት ንእሽተይ ዝበሃል ከባቢ ከዓ መፅእ ማለት እዩ። ንሳዋ መጀመርታ ኖርማል ብሓፃር ቃል ተራ ክገልፃ ተኾይነ፣ ከም መሰጋገሪት ካብ ሓንቲ ህይወት ናብ ካልእ ሓድሽ ህይወት ኖርማል ክገልፃ ክእል ማለት እዩ። ኖርማሊ ከም መሰጋገሪት፣ ብኻልእ ኣዘራርባ ኣብዚ መፂኻ በሊሕካ ሽዑ ካልእ ሓድሽ ህይወት ትቕፅል ማለት እዩ። ሕጂ ቀንዲ ዝተመኮርኩሉ ነገር ተራ ሃሊኻ ቀዳምነት ኣብ ስራሕ ማለት እዩ። ኣብ ስራሕ ካብ ቅድሚ ሕጂ ዝነበርኩ ኣብ ገዛ እንከለኹ ሕጂ ንገዛ ከይደ ክገብሮ መዲበ ዘለኹ ስራሓት ኣዝዩ ነንበይኑ ዝተፈላለየ ዓይነት ዲፍረንስ ኣለዎ ማለት እዩ። ዓቢ ዝኾነ ዲፍረንስ ሕጂ ኣሎ፣ ቀዳምነት ኣብ ስራሕ ኣሎ ማለት እዩ። እንደገና ካልኣይ ነገር ምስቲ ብሓፈሻ ካብ ገዛ ሕጂ ኣነ ብውልቂ ማለት እዩ ካብ ገዛ ወፅኤ ምስ ካልእ ሰብ ነይረ ወይ እንዳ ካልእ ሰብ ገዛ ገለ ሓዲረ ይፈልጥ እየ ማለት እዩ ካብ ገዛና ወፅኤ። ሕጂ እዚ ከምዚ ምስ ኣሕዋትካ ኮይንካ፣ ምስ መሳቱኻ ዝኾኑ ካብ ዝተፈላለየ ቦታታት ተኣኪብካ፣ ስድራ ኢኻ ኢሎም ኣብ ሓንቲ መስርዕ ተኣኪቦምኻ፣ እዚ ብጣዕሚ ሓደ ፍሉይ ነገር፣ ደስ ዝብለካ ነገር። ስድራ ኢኻ ኢሎም ኣኪቦም፣ ምስዚኦም ከ ከመይ ኢልካ ኢኻ ተመሳሲልካ ክትሓልፎ ነዚ ዓመት ተዋሂብካ ዘሎ? ብኸመይ ጌርካ ኢኻ ክትረዳዳእ? ከመይ ጌርካ ምስ እቲ ሶሻል ላይፍ ከመይ ጌርካ ትኽእሎ? ናይ በይንኻ ናይ ውልቅኻ ህይወት ኣብዚ ተላሚድካ ትጸንሕ። ነቲ ብድሕሪ ሕጂ፣ ድሕሪ 5 ዓመት፣ ድሕሪ 6 ዓመት ተመሪቕካ ወዲእካ፣ ነቲ ናይ ውልቅኻ ህይወት ክትቅጽል ሓሲብካዮ ዘለኻ ነገርስ ኣብዚ ሕጂ እዋንዚ ናቱስ ሓደ ቤዝ ሒዝካ ክትጸንሕ ትኽእል ማለት እዩ። ስለዚ ነዚ እዚ ቤዝ ሒዘ ምጽናሕ ዘኽእለኒ፣ ነዚ ቤዝ ሒዘ ክጸንሕስ ኣኽኢሉኒ ኣሎ ማለት እዩ። ናይ ትምህርቲ ዝነበረ እቲ ቀንዲ ደስ ዝብለካ ማለት እቲ መደባት ልዕሊ ዝኾነ ከምቲ ዓንተወይ ዝገለጽኮ እቲ መደባት ዝነበረ ነፍሲ ወከፍ መደብ ኣብ ሰዓት ክንድዚኣ ክንድዚኣ ኣላ ተራኢሎም ግዜ ከየሕለፍካ ንነፍሲ ወከፍ እቲ መደባት ዝነበረ ይካየድ ነይሩ እዩ ማለት እዩ። ሕጂ እዚ ኣካዳሚ ትምህርቲ ከዓ እንታይ እቲ ነፍሲ ወከፍ ሰብ ነቲ ክዛረቡኻ እንከሎ ሞራል ክህቡኻ እንከሎ ሰባት ኣብ ሳዋ ከድካ ትምህርቲ ተገዲስካ ተደኣ ሒዝካ ከተምጽኦ ትኽእል ኢኻ ዝብሉ ካብዚ ቱቶርያል ተደኣ ትሰምዕ ተነይርካ ኣብቲ ትምህርቲ ትከታተል ተነይርካ ከተምጽኦ ትኽእል ኢኻ ማለት እዩ። ርእስኻ ኣእሚንካ ከይደቀስካ ሰዓታትካ ተቖጻጺርካ ኣብ ምንታይ ሰዓት ትድቅስ፣ ኣብ ምንታይ ሰዓት ትሕጸብ፣ ኣብ ምንታይ ሰዓት ገለ፣ እዚ ኩሉ ሕጂ ንባዕሉ እንታይ የኽእለካ ኣሎ ማለት እዩ። ንውልቅኻ ባዕልኻ ከመይ ጌርካ ከም ተመሓድር ይምህረካ ኣሎ። ኪኖ እዚ ኸኣ እንታይ ኣሎ ሕጂ ኣብ ትምህርትኻ ተደኣ ተምጽእ ተኾይንካ ትምህርትኻ ተተኸታቲልካ እቶም መምሃራን ኣድቫንቴጅ ሲ ነይሩ እዩ ማለት እዩ። መምሃራን ከኣ ካብ ኩሉ ዝብሉና ዝነበሩ ብሎኮም ነግሩና ነይሮም። ኣብ ክንድዚ ንኣብነት ኣነ ሕጂ ብሎክ 4 እየ። ኣብ ብሎክ 4 ከለኹ ግን ብሎክ 2 ሴክሽን ክንዲ ዘለኹ ኣብ ከምኡ መጺኻ ከምዚ ከም ዝበሃል ክትረኽበኒ ትኽእል ኢኻ ብለካ። ኣብ ናይ ዕረፍቲ ግዜኻ ድዩ ገለ ዘለካ ወይ ገዛኻ መጸካ ከይድካ ትነግሮ። ሕጂ ናይ ምረቓ እዋን ኣኺሉ ክትፈላለዩ ኢኹም። ምደባ ኣሎ። እስኪ ምስዞም ብጾትካ ክትፈላለ ከለኻ እንታይ ይስምዓካ? እዛ ትብለን ዘለኻ ሕቶ ቅድሚ ሕጂ እውን ተደጋጋሚ ግዜ ሓሲበላ ዝነበርኩ እያ። ዝብላ ዝነበርኩ እታ ግዜ እስከ ትእኸል፣ እታ ግዜ ትኹን ጥራይ ዝብል ነይረ ማለት እዩ። ክሪኣ ጥራይ ዝደሊ፣ ብዛዕባ ዋላ ሓንቲ ክዛረብ ኣይደልን እየ ዝብል ነይረ። ሕጂ ግን ከም ሕቶ መልክዕ ኮይና ካብ መጸትኒ፣ እቲ ናይ መወዳእታ ከምዚ ንኽትፈላለስ፣ እቲ ካብ ክመጽእ ከለኹ ካብ ኣስመራ፣ ካብ ስድራይ ንላዕሊ ክፈላለ እንከለኹ ዝነበረኒ ስምዒትሲ ካብኡ ዝዓቢ ዓይነት ስምዒት እዩ። ኣብ ኩሉ ነገራት ብሓንሳእ ሰሚርካ ብሓደ ቅኒት ወጺኻ ካብዝስ ክትፈላለ እንከለኻ ኣዝዩ ከቢድ እዩ። ግን ኣብ መወዳእታ ግን ከም ዘይከኣል የለን ከም ዝበሃል ክንክእሎ ኢና ማለት እዩ። ትጽቢት እዛ መሬት ሰረት እምነትካ ኣባኻ እዩ ዘሎ መንእሰይ። ብዘይ ግዳማዊ ብውሽጣዊ ዓቕሚ ስርሓዮ ትትልሚ መንእሰይ። ስመይ ጃዕፈር እስማዒል መሕሙድ ይበሃል። ኣሃዱ 530 11 33። እዚ ኣልሙሂም፣ ሳዋ መጽእ እንደለና መብዛሕትኡ ምድላዋትና ዲብ ኣካዳሚ ትምህርት መድረሰት ዲብ ዓላ። ዲብ ወታደራዊ ታዕሊም ህቶም ሰበት ንዳለው እግል ኖሶም ለኣባላትና ወላ ሚኒስትሪ ምክልኻል ብዙሕ ንሓስብ ይዓናን። ግላ ናይ መድረሰት እግሉ ንዳለዓና ወሓሬማ ህቶማ ዲብ ሓሳብካ እንዳኣተይካሁ ማለት ናይ ወታደራዊ ታዕሊም። እዚ ዲብ ቀደም ሰባ ምምጻኤ ወላ ሓበት መስኡልየት ልበሃል ይዓለ ዲብ የኒ። ሰራሓ እዚ ኸኣ መስኡልየት ለዓቤት መስኡልየት፣ መስኡልየት ኣልወጠን ህሌት ዲብ። ዲባ ከማ ዲባ ማሕላና እምብላ ኣን ኣዕመለ ልእንጃሕ ኣህዳፍ ኣልክድመ ኣልወጠንየ ዝብል። እሊ ገለ ኣህዳፍ ኣልክድመ ኣልወጠንየ ኸኣ ግለ ወጠን እግሉ ግንዓበ እግሉ ግንጠወርቱ። Iminka Xuseen Nuur Cabdi wey, kilbataas fiirfadela, galcalmi kafta kay boolale bartu buday, saawal kaadoy, ahadoy kuy, kono hayto, Xuseen jido hayto bargedi, jido hayto batroni, namayto hayli. Sawa kay, emeta hansaku, sedan ke fri hayto zure kay, tengi akshi mobile ta sawa haydo wala suyeni, kutoba ki wan hinna maya, sawa fadinta tan haydi, maso himeti. Sawa kaado ite hello ben hinna maya, sahri han haydi, taman kina ma hayto fasil sawa barte, taman kina ma hayto fasil hal sakan bartak suye, sudo hal sayra ahiya, fasulin ta'limi, ta'lim sudo hal sakaba kala oka, wan hinna mo ta'lim adita, adibi ki wan haya kaado gira hagidai, kaado silti ana, garab hagidan ki hibli. Etrani ha garab rotu gaba kale handi ashtan to. ዝኸበርኩም ሰማዕትና፣ እዚ ክትከታተልዎ ዝጸናሕኩም ኣብ ወግዓዊ ስነ ስርዓት መመረቕታ መበል 35 ዙርያ ሃገራዊ ኣገልግሎት ተረኺብና፣ ምስ ገለ ኣባላት ተመረቕቲ መበል 35 ዙርያ ናይ ዘካየድናዮ ቃለ መጠይቕ ካልኣይ ክፋል እዩ ነይሩ። ዮሃና ንተመረቕቲ መበል 35 ዙርያ እናበልና ንምክትታልኩም ብምምስጋን ንሰናበት። ኣዳላዊ መደብ ዮናስ ኣብርሃም። ሰላም። ሳዋ።